እቲ ዘይርጉእ እዋን። ደራሲ ሲድኒ ሸልደን፣ ተርጓሚ ተኪኤ ገብረማርያም። ምዕራፍ 37። ዓርቢ ድሕሪ ቀትሪ ሓንቲ ወታደራዊት ኣምቡላንስ ብናህሪ ናብ ሆስፒታል ከተማ ኣራንዳ ኣተወት። እታ ኣምቡላንስ ክልተ ብግቡእ ዝዓጠቑ ኣባላት ፖሊስ ዝነበርዋ ኮይና፣ ቀልጢፎም ወሪዶም ናብ ቤት ጽሕፈት ምምሕዳር ሆስፒታል ኣምርሑ። ነቲ ዝጸንሖም ሰራሕተኛ ሰላም ኢሎም፣ ብላዕለዋይ ኣዛዚ ንሩቤ ከነምጽኦ ስለ ዝተኣዘዝና ክንወስዶ ኢና መጺና ብምባል ፍቓድ ወረቐት ኣረከቦም። እቲ ሰራሕተኛ ጉዳዩ ልዕሊ ዓቕሙ ስለ ዝነበረ፣ ኣነ ውሰድዎ ኢለ ክህበኩም ኣይክእልን እየ። ስልጣነይ ኣይኮነን። ነዚ ጉዳይ ብፍሉይ ሒዝዎ ዘሎ ድማ ኣመሓዳሪ ሆስፒታል እዩ። ጽቡቕ፣ ምስኡ ኣራኽበና። ተጠራጢሩ ክፈርሕ ስለ ዝጀመረ፣ ኣመሓዳሪ ንሓደ ሰሙን ዕረፍቲ ወጺኡ ኣብ ስራሕ የለን። ትዕግስቶም ስለ ዝወድኡ፣ እቲ ሓደ ቁጥዕ ኢሉ፣ ኣብ ስራሕ እንተዘየለ ደኣ እንታይ ትብለና ኣለኻ? ካብ ዕረፍቱ ክሳዕ ዝምለስ ኣይንጽበን ኢና። ካብ ኮሎኔል ኣኮካ ኣምጽዎ ዝብል ትእዛዝ ተዋሂብና ስለ ዘሎ ክንወስዶ ኢና። እንተ ደሊኻ ቴሌፎን ደዊልካ ንኮሎኔል ሓብሮ። ደሓን፣ ብኮሎኔል ኣኮካ ዝተኣዘዝኩም እንተ ደኣ ኮይንኩም፣ ክትወስድዎ ትኽእሉ ኢኹም። ብቴሌፎን ምርግጋጽ ኣየድልን። ንሩቤ ኣረከቦም። ካልእ ሓንቲ ወታደራዊት መኪና እውን ኣብ ተመሳሳሊ ሰዓት ኣብ ከባቢ መደበር ፖሊስ በጺሓ ደው በለት። ክልተ ሲቪል ዝተኸድኑ ወሪዶም ናብኡ በሉ። ኣብ ኣፍ ደገ ዝጸንሖም ማዕርግ ሰርጌንት ዝነበሮ ሰብ ሰላም ኢሎም መርመርቲ ምዃኖም ዝሕብር ታሴራ ኣርኣይዎም። ንእስርቲ ሉቺያ ንዝለዓለ መርመራ ናብ ማድሪድ ክንወስዳ ኢና መጺና በልዎ። ሰርጌንት ናብ ክልቲኦም በብተራ ድሕሪ ምጥማት፣ ካብ ቀረባ ሓላፊ ብዛዕባ ዝተዋህበኒ ሓበሬታ የለን፣ ስለዚ ንሱ ክሳዕ ዝሕብረኒ ኣይከውንን እዩ። እንታይ ዓይነት ቢሮክራሲ እዩ እዚ? እቲ ሓደ ጸርጸር በለ። ሰርጌንቲ ካልእ መዘዝ ከይመጾ ሰጊኡ፣ እሞ ዘይረኣኽዎ ሓድሽ ሓበሬታ ከይህሉ ዶ ክርእየልኩም? እንካ እዚ ወረቐት ኣንብቦ። ኮሎኔል ኣኮካ ዝፈረመሉ እዩ። ጽሑፍ ዘለዎ ወረቐት ሃቦ። ፌርማ ኣኮካ ምስ ረኣየ ቅልጥፍ ኢሉ፣ ርእየ ኣለኹ፣ ናበይ ኢኹም ክትወስድዋ? ኮሎኔል ባዕሉ ክምርምራ ስለ ዝኾነ ናብ ማድሪድ ኢና ክንወስዳ። ሰርጌንቲ እቲ ኣሰራርሓ ስለ ዝገረሞ፣ ኣነ ዝተሓበረኒ ልኡኻት መንግስቲ ኢጣልያ መጺኦም ክወስድዋ ምዃኖምን ክሳብ ንሳቶም ዝርከብዋ ድማ ብጥንቃቐ ክንከታተላን ከም ዘለና እዩ። ሕጂ ግን ኮሎኔል ባዕሉ ክምርምራ ትብሉ ስለ ዘለኹም ከጣልል ክድውለሉ ኣለኒ። ግቡእ ሰንሰለታዊ ትእዛዝ ዝተኸተለ ስለ ዘይነበረ ተጠራጠረ። ትዕግስቶም ዝወድኡ መርመርቲ፣ ግዜ ኢኻ ትቐትል ዘለኻ እምበር ካብ ዝበልናካ ወጻኢ ተምጽኦ ለውጢ የለን በልዎ። ሰርጌንቲ ፍጹም ስለ ዘይኣመኖም፣ ኦ ኣሚጎ፣ ግዜ እንተጠፍአ ይሓይሽ። ጽባሕ ተሓቲተ ኣብ ዘይወጾ ጸገም ከይተእትወኒ። ቴሌፎን ኣልዒሉ ናብ ኮሎኔል ኣኮካ ደወለ። ሓደ እንጸርጺሩ ንደገ ክወጽእ እንከሎ፣ እቲ ብጻዩ ግና ነቲ ዝርርብ ይሰምዕ ነበረ። ሰርጌንት ጅሩድ እየ። ካብ መደበር ፖሊስ ከተማ ኣራንዳ እየ ዝድውለልካ ዘለኹ። ንኮሎኔል ኣኮካ ዶ ክረኽቦ ምኸኣልኩ? ናብቶም መርመርቲ ጠመተ። ኮሎኔል ኣብኡ ስለ ዝነበረ ቴሌፎን ተረከባ። ሄሎ፣ ኣኮካ፣ እንታይ ነይሩ? ብታህዲድ ሓተቶ። ክልተ ሰባት ካብ ኮሎኔል ኢና ተላኢኽና መጺና ብምባል እሱር ክህቦም ይሓቱኒ ኣለዉ። ናትኩም ፌርማ ዘለዎ ወረቐት ኣለዎ። መን እሱር እዮም ደልዮም? ሉቺያ ካርሚን ዝተባህለት። ብዙሕ ግዜ ኣብ ዘይስርሑ ጣልቃ ኣትዩ ከምዚ ዓይነት ጉዳያት ስለ ዝፍጽም፣ መን ሉቺያ ምዃና ግር ኢልዎ። ኣነ ዝፈረምኩሉ ወረቐት ኣርእዮምኻ? ሓተቶም። እወ፣ ኣነ ዝፈረምኩሉ ወረቐት እንተ ደኣ ኣርእዮምኻ፣ እንታይ ትጽበ ኣለኻ? ኮሎኔል፣ ኣነ። ዘረብኡ ኣቋረጾም። ምምርማር ኣየድልየካን እዩ፣ ትእዛዝ ኣኽብር። ቴሌፎን ግብ ኢላ ተዓጽወት። ሰርጌንቲ ገጹ ምልስ ኣቢሉ፣ ይቕሬታ ደንጉየኩም፣ ከጣልል ስለ ዝነበረኒ እየ፣ በሎም። ቴሌፎን ዝተዓጽወት ኮሎኔል ዘረብኡ ስለ ዝተወድአ ኣይነበረን። እቲ ንደገ ዝወጽእ እዩ ብመቐስ ነቲ መስመር በቲኽዎ። ክበትኮ እንከሎ ሓደ ኣባል ፖሊስ ይዕዘቦ ስለ ዝነበረ ቅርብ ኢሉ፣ ንምንታይ ደኣ ትበትኮ ኣለኻ? ሓተቶም። ዋላ ሓንቲ መልሲ ከይሃቦ ነታ ብድሕሪት ዝነበረ ሽጉጥ ኣርኣዮም። ኣባል ፖሊስ ፈሪሑ ኣጽቅጥ ኣበለ። ድሕሪ ሓደ ሰዓት ዝወሰደ ጽፉፍ ስርሒት፣ ሉቺያን ሩብዮን ደጊሞም ምስ ብጾቶም ተራኸቡ። ንግሆ ሰዓት 3 ቴሌፎን ኮሎኔል ኣኮካ ጭር በለት። ለዓት ኣልዒሉ ምስ ተቐበሎ ድምጺ ናይቲ ዘወትር ዘሰክፎ ሰብ እዩ ነይሩ። ኮሎኔል፣ ኮሚቴ ብምሉእና ምሳኻ ክንዘራረብ ደሊና ነይርና። ጽቡቕ፣ እሞ መኣስ ክንራኸብ? ድሕሪ ሓደ ሰዓት ሓንቲ ሊሞዚን ዝዓይነታ መኪና ንሰደልካ ኣለና። ተቐሪብካ ጽናሕ። ቴሌፎን ተዓጽወት። ኮሎኔል ኣብ ደንደስ ዓራቱ ኮፍ ኢሉ ሽጋራ ወሊዑ፣ ሕጂ ኸ እንታይ ኮን ክብሉኒ ደልዮም እዮም? ኣብ ሓሳብ ኣተወ። ነታ ድሕሪ 1 ሰዓት ሊሞዚን ዝዓይነታ መኪና ንሰደልካ ኣለና፣ ተቐሪብካ ጽናሕ እትብል ሓውሲ ትእዛዝ ትመስል ዘረባ ደጋገማ። ሽጋራ ኣትኪኹ ምስ ወድአ ኣብ ቅድሚት መስትያት ደው ኢሉ ክዳውንቱ ኣመዓራረየ። እቲ ኣብ ሰባስቲያን ዘጋጠሞ ናዕቢ ህዝቢ ባስ ስለ ዘሰንበዶ ጭሕሙ ነዊሑ ተስፋ ዝቖረጸ ድሁል ኮይኑ ነበረ። ኣብ ቅድሚ ዓበይቲ ሰበ ስልጣን ክቐርብ ስለ ዝኾነ፣ ከምኡ ኮይኑ ክቐርብ ድማ ዝተሳዕረ ከምስሎ ስለ ዝኽእል ክሰዶ ኣለኒ ኢሉ ክዳውንቱ ከየበላሹ ቀስ ኣቢሉ ጭሕሙ ሰደዶ። መሬት ኣማን ከም ዘየላ ስለ ዝተረድኦ ተስፋ ቆረጸ። ናብቲ ድሕሪ ደጊም ተመሊሱ ኮፍ ዘይብሎ መንበር ሓንሳብን ንሓዋሩን ቁልሕ ኢሉ ጠመተ። ሰዓት ቆጸራ ኣኺሉ ስለ ዝነበረ ነታ መኪና ክጽበ ናብ ደገ ወጸ። እቲ ክመጾ ዝኽእል ነብሱ ስለ ዝነገሮ ዋላ ሓንቲ ንዘራረበሉ ጉዳይ የብሉን። ንጽቡቕ ነገር ኣይደልዩንን እዮም። ብሓዘን ርእሱ ነቕነቐ። እታ መኪና ኣብ ሰዓታ ደበኽ በለት። ኣብ ውሽጣ ክልተ ብቕድሚት ክልተ ድማ ብድሕሪት ሰብ ነበርዋ። ኮሎኔል ናብኣ ገጹ ቅርብ ምስ በለ ንኽኣቱ ማዕጾ ተራሕወሉ። ኮሎኔል ተስፋ ቆሪጹ ኣዕሚቑ ድሕሪ ምስትንፋስ ተሳፈረ። ከምታ ዝመጽዋ ብናህሪ ትኽ ኣቢሎም ናብ ሓደ ብጸላም ዝተጎብአ ብሕቱው ክፍሊ ድማ ኣእተውዎ። ሉችያ ንሉዊስ ኣልፕስ ብመስኮት ምስ ረኣየቶ ሕልሚ ኮይኑ እዩ ተሰሚዕዋ። ፍጹም ኣይኣመነትን፣ ንኸተጣልል ድማ ደጋጊማ ረኣየቶ። ንጄሚ ሓሳባ ኣካፊላቶ ስለ ዝነበረት፣ ምስ ሓደ መራሒ መገዲ ኣተሓሒዙ ንከተማ ዙሪክ ከም ትኸይድ ገይሩ፣ መሬት ጽልምትምት ክብል ምስ ጀመረ ድማ ብሰላም ኣብቲ እትሓልሞ ዝነበረት ከተማ ኣተወት። ካብ መኪና ምስ ወረደት፣ ደሓን ንግሆ ናብ ባንክ ክኸይድ ኢላ ከተዕርፍ ወሰነት። ኣብ ዓራት ምስ ደየበት ድቃስ ክወስዳ ኣይከኣለን። ገንዘብ ባባ ስለ ዝኾነ ይህግርዎ ዶ ይኾኑ? ኣብ ሓሳብ ኣተወት። ሰዓት 9 ምስ ኮነ ካብቲ ዝሓደረትሉ ሆቴል ወጺኣ ትኽ ኢላ ናብቲ ባንክ ከደት። ክሳብ ዝኽፈት ደው ኢላ ተጸበየት። ባንክ ዝኽፈተሉ ሰዓት ኣኺሉ ሓደ ኣብ ማእከላይ ዕድመ ዝርከብ ሰብኣይ ነቲ ቀንዲ መእተዊ ማዕጾ ከፈቶ። ሰራሕተኛታት ክኣትዉ ድማ ጀመሩ። ሉችያ እውን ሰራሕተኛታት ተኸቲላ ኣተወት። ናብቲ ማዕጾ ዝኸፈቶ ሰብኣይ ቅርብ ኢላ ሰላም በለቶ። እቲ ሰብኣይ ምቕልል ኢሉ፣ "እንታይ ክሰምዓኪ?" ሓተታ። "ኣብዚ ብስመይ ሕሳብ ስለ ዘለኒ ሕሳበይ ክፈልጥን ቁሩብ ገንዘብ ከውጽእን ስለ ዝደለኹ ክትተሓባበረኒ ደልየ። ቁጽሪ ሕሳብ ንገርኒ።" "B2A149207።" "ሓንሳብ ጽንሒ ክርእየልኪ እየ።" ናብ ውሽጢ ኣተወ። በጺሑ ክሳዕ ዝምለስ ቀው ኢላ ትጥምቶ ነበረት። ሰራሕተኛ ባንክ ተመሊሱ ናብኣ መጸ። ካብ ገጹ ግን ዋላ ሓንቲ ነገር ከተንብብ ኣይከኣለትን። "ማዳም፣ እቲ ዝሃብክኒ ቁጽሪ ሕሳብ ብስም ኣቦኺ እዩ ዘሎ።" ልባ ክጠልማ ደለየ። ምሽክንክን ኢላ ድማ፣ "ኣነ ጓሉ እየ። ክምርምራ ኢሉ እዩ ከምኡ ኢልዋ ነይሩ።" ድሓር ግና ፍሽኽ ኢሉ፣ "ማለተይ ብስም ክልተ ሰባት እዩ። እቲ ሓደ ትብሎ ዘለኻ ሰብ ደኣ መን እዩ?" "ሉችያ ካራሚ" ኢሉ ዘረብኡ ከይወድአ እንከሎ፣ ብስምዒት ከይተፈለጣ ብሓጎስ ዘሊላ ሰዓመቶ። እቲ ገንዘብ ልዕሊ 13 ሚልዮን ዶላር ኮይኑ፣ ንሉችያ ብሓንሳብ ናብ ንግስቲ ዝቐየረ ፍጻሜ እዩ። ሰራሕተኛ ባንክ ብተግባራታ ተገሪሙ ፍሽኽ በለ። ዕድሚኣ ንእሽቶ ምዃና ርእዩ ከማኽራ ስለ ዝደለየ፣ "ብኸመይ ክትሕዝዮ ኢኺ ትሓስቢ ዘለኺ? ማለት እንታይ መደብ ኣለኪ?" ኣከታቲሉ ሓተታ። ዝወጠነቶ መደብ ከም ዘለዎ ኣሕጺራ ብምግላጽ፣ "ናብቲ ኣብ ሪዮ ዲ ጀኔሮ ዝርከብ ናትኩም ቅርንጫፍ ባንክ ከተዛውረለይ ደልየ ነይረ" በለቶ። "ይከኣል እዩ፣ ጸገም የለን፣ ሎሚ ድሕሪ ቀትሪ ከሰጋግረልኪ እየ" ብምባል ኣሰናበታ። ሉችያ ትኽ ኢላ ናብቲ ብድሮኡ ዝረኣየቶ ምልክታ ወኪል ጉዕዞ ከደት። እቲ ምልክታ መዓልታዊ በረራ ንከተማ ሪዮ ከም ዘሎ እዩ ዝሕብር ነይሩ። ትኽ ኢላ ናብታ ጸሓፊት ብምኻድ ሰላምታ ተለዋዊጣ፣ "ክልተ ቲኬት ናብ ሪዮ ዲ ጀኔሮ ክትቆርጽለይ ደልየ ነይረ" በለታ። ኣሰራርሓ እቲ ትካል ብዙሕ ሕጋዊ ጠለባት ዝሓትት ስለ ዘይነበረ፣ ጸሓፊት፣ "ሕራይ፣ ክሳብ ዝውድኣልኪ ኣብቲ መጸበዪ ጽንሒ" ብምባል ኮፍ ክትብል ብኢዳ ኣመልከተትላ። ሉችያ ንሩብዮ ብቴሌፎን ክትረኽቦ እሞ ብዛዕባ መገሻ ክትሕብሮ ትደሊ ስለ ዝነበረት፣ ኣብቲ መጸበዪ ኮፍ ከይበለት ናብ ደገ ወጸት። ክሳብ ቴሌፎን ደዊላ ንሩብዮ ትረኽቦ ዓቕሊ ሰኣነት። ሩብዮ እውን ኣብ እስጳኛ ኮይኑ ክትድውለሉ ይጽበይ ነይሩ። ብልባ ድማ፣ "ሕራይ እንተ ደኣ ኢሉኒ ብራዚል ኬድና ብሰላም ንነብር" ትብል ነበረት። ሉችያ ምስ ስድራኣ ጽቡቕ ህይወት እያ ተሕልፍ ነይራ። ድሕሪ ኩነታት ኣቦኣን ኣሕዋታን ግን መሬት ጽልምት ስለ ዝበለታ፣ ኣብ ልዕሊ ጸላእቲ ኣቦኣ ሕነ ክትፈዲ ተደሪኻ በብሓደ ንኽልቲኦም ቀተለቶም። ምስ ፖሊስ ኢጣልያን ጎረባብቲ ሃገራትን ኣብ ሃድን ድሙን ኣንጭዋን ኣተወት። ካብኡ ክትሕባእ ናብ ገዳም ምስ ኣተወት፣ በቲ ብኡ ዘጋጠመ ኩነታት ምስ ብጾታ ናብ ካልእ ሃድን ኮሎኔል ኣኮካ ተሸመት። ድሕሪ ክንደይ ሓደገኛ ጉዕዞ ነዚ ሕጂ ረኺባቶ ዘላ መሰረት ክትረክብ ሩብዮ ዓቢ እጃም ኣበርኪቱ እዩ። ንሱ ህይወቱ ኣብ ሓደጋ ኣእትዩ ካብ ወተሃደራት መንግስቲ፣ ካብ ውሕጅ፣ ካብ ዓዋሉ ተኸላኺሉ ኣብዚ ኣብጺሕዋ። ነዚ ድሕሪ ኣቦኣን ኣሕዋታን ኣብ ህይወታ ዓቢ ግደ ዝተጻወተ ሰብ ክትክሕዶ ኣይደለየትን። ናብቲ ወኪል ጉዕዞ ከይተመልሰት ናብ መደቀሲኣ ብምኻድ ኣብ ሓሳባ ኣተወት። ብመስኮት ነቲ ብበረድ ዝተሸፈነ ጎቦ ኣልፕስ እናተዓዘበት፣ ኣነን ሩብዮን ክልተ ካብ ዝተፈላለና ማሕበረ ቁጠባ፣ ሃገር፣ ባህሊ፣ ኣተሓሳስባ ዝመጻና ሰባት ኢና። ኣብ ሓሳባ ኣትያ ዝን በለት። ኣብ ድሕነታ ዝተጻወቶ ግደ ስለ ዝተሰወጣ፣ ላዕት ቴሌፎን ኣልዒላ ናብ ኦፐሬተር ደወለት። ጻውዒት ዝተቐበለት ኦፐሬተር ቅልጥፍ ኢላ፣ "ቁጽሪ ዶ ክትነግርኒ?" ተዳሄት። ሉቺያ ኣብ ሓሳባት ስለ ዝነበረት መልሲ ሃበታን። "ሄሎ፣ ኣብ መስመር ዶ ኣለኺ? ቁጽሪ ቴሌፎን ሃብኒ።" ኦፐሬተር ደጊማ ሓተተት። ሕጂ እውን መልሲ የለን። ትዕግስታ ዝወደአት ኦፐሬተር፣ "ቀልጥፍ እባ፣ ካልኦት ዓማዊል ይጽበዩኒ እዮም ዘለዉ።" ኣንጸርጸረት። ሉቺያ ካብቲ ክትሓስቦ ዝጸንሐት ሓሳብ ምልስ ኢላ፣ "ይቕሬታ፣ ግደፍዮ።" ነቲ ላዕት ኣብ ቦትኡ መሊሳ ቴሌፎን ዓጸወታ። ንጽባሒቱ ኩሉ ነገር ኣሳሊጣ መገዲ ኣየር ስዊስ ተሳፊራ ናብ ሪዮ ርእሲ ከተማ ብራዚል ንበይና ከደት። እቲ ዘይርጉእ እዋን። ደራሲ ሲድኒ ሸልደን፣ ተርጓሚ ተኪኤ ገብረ ማርያም። ምዕራፍ 37 ኣብዚ ተዛዚሙ ኣሎ። ምዕራፍ 38 ኣብ ዝቕጽል ክፋል።